በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 30 ቅዱስ ዮሃንስ መጥምቅ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን አንደበት ኩነኒ። ለካቲት 30 ናይ መጥምቀ መለኮት ናይ ቅዱስ ዮሃንስ ርእሲ ዝተረኸበትሉ ዕለት እዩ። ን10,000 ናይ ደብረ ዳሞ መነኮሳት ሕብስቲ እንዳበርከቱ ዝምግቡ ዝነበሩን ብሞት ምስ ዓረፉ ድማ ምዕራፎም ዝለብስዋ ልብሶም ንመነኮሳት ዝነገረትሎም ናይ ገረዓልታ አቡነ ሙሴ እውን ዕረፍቶም እዩ። እዞም ጻድቕ ሃገሮም ትግራይ ገረዓልታ ቀመር 4 እንስሳ እዩ። አቡነ ሙሴ ኣብ 11 ዓመቶም ብናይ መልአኽ መሪሕነት ናብ ደብረ ዳሞ ኸይዶም ብዓቢ ተጋድሎ ነበሩ። ድሕሪኡ ኣብ 25 ዓመቶም ምንኩስና ተቐቢሎም ኣብ ውሽጢ እዚ ገዳም ን21 ዓመት ሙሉእ ከይተንቀሳቐሱ ብምቋም ስለ ሃገርና ዝጸለዩ ዓቢ ኣቦ እዮም። በረኸቶም ይሕደረና። 10,000 ናይ ደብረ ዳሞ መነኮሳት መሪፆሞም ናይ ገዳም መጋቢ ገይሮም ሸምዎም እሞ እዞም ጻድቕ ኣገራሚ ንዝኾነ ናይ ጽድቂ ስርሖም መነኮሳት ወላ ሓንቲ ከይፈለጥዎም ብሕቡእ ይሰርሑ ነበሩ። ንምሳሌ ንውሕድ ሕሩጭ ኣበርኪቶም ን10,000 መነኮሳት ክምግቡ ከለዉ እቶም መነኮሳት ነዚ ኣይፈልጡን ነበሩ እሞ እዞም ጻድቕ ናይ መነኮሳት እግሪ እውን ብምሕጻብ የገልግሉ ነበሩ። አቡነ ሙሴ ዘገረዓልታ ብሞት ኣብ ዝዓረፉሉ ግዜ ዝለብስዋ ዝነበሩ ልብሶም ብናይ ሰብ አንደበት ኣፍ ኣውፂኣ ነቶም መነኮሳት ምዕራፎም ነገረቶም እሞ በረኸቶም ይሕደረና። በረኸት ረድኤቶም ይሕደረና፣ ብጸሎቶም ይምሓረና። ኣሜን። ከምኡውን ቅዱስ ዮሃንስ መጥምቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረውን በዚ ናይዚ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም ሉቃስ ምዕራፍ 1:6። ናይ ሰብስ ንግደፎሞ ኣብ ቅድሚ እግዚኣብሔር ከ ብዘይ ነቐፋ ብዘይ ርስሓት ምንባር ክንደይ ይረቅቕ። ነዚ ኣክብሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያንና ትውፊት ዕድሚኦም ናይ ኤልሳቤጥ 9 ናይ ዘካርያስ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርጋኖም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ኣብ ናይ ኢሳይያስ ምዕራፍ 4:3 ኣብ ናይ ሚልክያስ ምዕራፍ 3:1 ዝተነገረሉ ዓብዪ ነቢ ምእንቲ ክህቦም ንመልኣከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ሰብኢ እሞ ካብ ብዝሒ ደስታ ብምስካሩ ድዳ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓብዪ ሰብ ጸኒሳ ን6 ኣዋርሕ ንነብሳ ሰወረት። ኣብ ሻልሻይ ወርሒ ናይ ፍጥረት ኩሉ ጎይታ ኣብ ዝተጸነሰ ጊዜ ድማ ናይ ኣርያም ንግስቲ ቅድስቲ ድንግል እመቤትና ማርያም ናብ ኤልሳቤጥ መጸት እሞ ክልቲአን ቅዱሳን ኣንስቲ ደቂ ክልተ ይሕዋት እየን። ናይ ኣምላኽ ኣደ ምስ በጽሐት ድማ ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሃንስ ድማ ገና ኣብ ህፃንነት ከሎ ብደስታ ዘለለ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ዮሃንስ ምስ በሎ አንደበቱ ተፈትሓሉ። ኣብ ርእሰ መጽሓፍ ወንጌል ከም ዝተመዝገበ ዮሃንስ መጥምቅ ኣብ መወዳእታ ስብከቱ ሄሮዶስ ንሰበይቲ ፊልጶስ ሓው ስለዘእተወ ርእዩ ከም ዘይረኣየ ስቕ ከይብል ከዓ ዓይኑ ክገብረሉ ስለ ዘይከኣለ
ሰበይቲ ሓውካ ከተእቱ ኣይግብአካን እዩ ኢሉ ስለ ዝገዘቶ ኣበይ ዝነበረ ደፋር ደኣ እዩ እዚከ ንበዓል ስልጣን ዝግዝት ኢሉ ናብ ማእሰርቲ ዳጎኖ። እዚ ግዚያዊ ብይን እዚ ድማ ንሄሮድያዳ ንጓላን መምከሪ ዕድል ኮነን። ማለት ኣደ ንጓላ ሄሮዶስ ዝተወልደሉ መዓልቲ ኣብ ዝኽበረሉ ዕለት ሄሮዶስ ልቡ ክሳብ ዝጠፍኦ ክስዕስዕሉ ኢኺ እሞ ደስ ምስ በሎ ዝዛረቦ ክትሰምዒ ኢኺ እንተደኣ ዝደለኽዮ ክትወስዲ ወይ ክገብረልኪ ቃል ይኣትወልኪ ኣለኹ ዝብል ቃል መሊቋቶ ግን ገለ ከይመለስኪ ናባይ ተመለሲ እሞ እቲ ዝበሃል ሓቢርና መኺርና ክንህቦ መልሲ ርእሲ ቅዱስ ዮሃንስ ኣቑሪፅካ ሃበና ምባል እንተዘይኮይኑ ካልእ ብድሕሪኡ ስለ ዘይንስእኖ ኩሉ ገዲፍኪ ከምኡ ጥራይ በልዮ ኢላ ስለ ኣቐዲማ ዝመኸረታ በታ ሳዕሳዒት ናይ ጓል ሄሮድያዳ ሄሮዶስ ካብቲ ዝተቐመጠሉ መንበር ክወድቕ ክሳብ ዝደሊ ተሓጒሱ ዝደለየቶ ክትረክብ ኣብ ቅድሚ መኳንንትን ዓበይትን መሓለላ። ማሕልኡ ከየጉድል ከዓ ርእሲ ዮሃንስ ክትህበኒ ስለ ዝበለቶ ኣዚዙ ኣውሃባ። ርእሲ ቅዱስ ዮሃንስ ድማ ኣብ ኢድ ኣደን ጓልን ምስ በጽሐት ድማ ብዝሕዝኡ ነገር እናገላበጣ ኣንቲ ንንጉስን ንግስትን ዘይተሓፍር ዝነበርኪ መልሓስ ሕጂ ደኣ እወ ዘይትምልሲ ተዓጺኽዶ እናበላ ከላግጻላ እንከለዋ ኩሉ ዝከኣሎ መድሕን ጎይታ ነታ ርእሲ ዮሃንስ ህይወት ሰኺዑ ኣኽናፍ ኣብቂሉ ከም እትበርር ገበራ። ንሳ እታ ርእሲ ዮሃንስ እውን ዝተገብረላ ከይረስዐት ጎይታኣ ኣብ ዘለዎ ደብረ ዘይቲ ከይዳ ሰገደትሉ እሞ ከም ዘላቶ ከይተስተምህር ፈቒዱላ ብዙሕ ዓመታት ኣስተምሂራ ከዓ ዓረፈት። በዚ ዕለት ድማ ኣብ ሸክላ ዝተረኸበትሉ በዓላ ይኽበር። ዜና ቤተ ክርስቲያን ተመልከት። ኣብ ማቴዎስ ምዕራፍ 18 ፍቕዲ 18 ካብ 14 ክሳብ 12 ንረኽቦ ክነንብብ ንኽእል ኢና። ኣሜን። በረኸት ቅዱስ ዮሃንስ ይሕደረና። መጥምቀ መለኮት ቅዱስ ዮሃንስ ወዲ ቅዱስ ኤልሳቤጥን ዘካርያስን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኸዐን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝፀረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቖርፀን ዓብይ ሰብ እዩ። ስለዚ ድማ ቤተ ክርስቲያን ነቢ፣ ሃዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀያሄ ፍኖት፣ ቃለ ኣዋዲ ኢላ ተኽብሮ። በረኸቱ ይሕደረና። ለካቲት 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ መጥምቀ መለኮት ተረክቦተ ርእሱ ዝተረኸበትሉ፣ ኣባ ሚናስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሃዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። በረኸቶም ይሕደረና። ካብ ፍቕሪ ቅዱሳን ኣየውፀና። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስተ መንሶት አላድነነ በርሃነ ኩሉ እኩይ እስመ ዚአከ ይእቲ መንግስት ኃይሎ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እውዝ ሰላም ለኪ ድንግል ፍናቸው ድንግል ስጋች መግዚአብሔር ጽባኦት ሰላም ለኪ ብሩክቲ አንቲ ማለት ስቡር ክብረ ከርስኪ ተፈሲፍ ሲጦ ማርያም ተጸጋም ተወዳሰ መለተ ሞገስ መለተ ኩሉ እግዚአብሔር ምስለኪ ሰአሉ ጸልይ ምህረተ ወንቲያን ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልቺ ኢየሱስ ክርስቶስ ከመይ ይስራለና ጣውኒ ተማይ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።